ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ናይዚ ቻናል ናይ ወትሩ ተኸታተልትና ክትኾኑ ንላቦ። ሳብስክራይብ እንተ ደኣ ጌርኩምዎ ናብቲ ዛንታ ከብለኩም ሰናይ ምክትታል። ዝነበርኩሉ ናይ ዕድመ ዘመን ናይ ከንቱ ከንቱ ዘይረብሕ እዩ ነይሩ። ጸገምን ምንግልታዕን፣ ጥሜትን ጻምእን ኩሎም ርእየዮም እየ። ኩሎም እናተፈራረቑ ህይወተይ ኣጸልሚቶምለይ እዮም። ምናልባት እውን ገና ናብዚ ምድሪ እንትመጽእ ዝበኸኽዎ ናይ ቀጻሊ ዕድመ ዘመነይ ዘመላኽት እዩ ነይሩ። እወ፣ እዛ ምድሪ ንዓይ ብፍጹም ኣይተመቸወትንን። መንገድታተይ ኩሎም ዕጹዋት እዮም። ዕንቅፋት ብጣዕሚ እዩ ዝብርትዐኒ። መንፈሰይ የላሕልሖ። ንዓርሰይ ንምሕጓስ፣ ናይ ሓጎስ ጫፍ ንምርኣይ ብዙሕ ጸዓርኩ፣ ደኸምኩ። ግና ኸኣ ኩሉ ነገር ዋጋ ዘይብሉ ከንቱ ምዃኑ ኣብ ዝነበርኩሉ ሓጺር ዕድመ ተረዲኤ። ስለዚ እውን ኣብ ዝተፈላለዩ ግዜታት ብጣዕሚ ኣምሪረ፣ ንምንታይ ኣብዚ ምድሪ ጽልኢ ኣብ ዝነገሰላ፣ እሾኽ ዕንቅፋት ኣብ ዝበዝሖ ዓለም ተፈጠርኩ እንዳበልኩ የማርር። ካብ ምምራር ሓሊፈ ነዛ ከይደለኹ ዝነብረላ ዓለም ብስቕታ ክሰናበታ ብዙሕ ሞከርኩ። ግና ኸኣ ሕልፈት ንምርካብ እውን ትዕድልቲ ይሓትት እዩ። ናይ ምንባር ሕልመይ ኣይሰምርን እንትብለኒ፣ ነዛ ከንቱ ዓለም ንምስንባት ዝገበርክዎ ሙከራ ከይተሳኽዐ ተሪፉ። ሎሚ እውን ብህይወት ኣለኹ። ነዚ ኩሉ ምምራረይ ምኽንያት ከ እንታይ እዩ ትብሉኒ ትኾኑ። ነዚ ኩሉ ምምራረይ ኣብ ቁልዕነት ናይ ወላዲ ፍቕሪ ተሓዲገ፣ ናይ ወላዲ ጨና እናናፈቅክዎ፣ እንታይ ይፍለጥ ጽባሕ እውን ሓድሽ መዓልቲ እዩ ብምባል ጸልሚቱ እንትወግሕ ብተስፋ እንተተጸበኹ ዋላ ምንም ዝፍጠር ሓድሽ ነገር ብዘይምህላዉ መከርኡ ተደራሪቡኒ፣ ስነይ ምስሓቕ እናሓፈረ ኣብ ሓዘን ተጸሚደ ብምንባረይ እዩ። ንዓኹም እውን ብደንቢ ንኽርድኣኩም ጸገመይ ምልስ ኢለ ከዕልለኩም። ተወሊደ ዝዓበኹሉ ኣብዛ ናይ ሃገርና ዋና ከተማ ዝኾነት ኣብ ኣዲስ ኣበባ እዩ። ኣቦይ ገናሒ መኪና እንትኸውን ኣደይ ከኣ ኣብ ገዛ እያ ትውዕል ነይራ። ንቤተሰብና ክልተ መናቱ ቆልዑ እንትንከውን እቲ ናይ መወዳእታ ቆልዓ ከኣ ወዲ እዩ። ኣቦይ ካብ ናይ ገናሒ መኪና ስራሕ ወጻኢ ናይ ቀበሌና መመሓዳሪ ኮይኑ ይሰርሕ ነበረ። ከምዚ ኢሉ እናሃለወ ግና ኣቦይን ኣደይን ኣብ ገዛ ሰላም ፈጢሮም ኣይፈልጡን። እቲ ወዲ ቆልዓ ገና ንእሽተን ብምዃኑ ሕማቕን ጽቡቕን ክፈልጥ ተዘይከኣለ ዋላ፣ ኣነን መንታን ሓፍተይን ግና ኩሉ ነገር ንፈልጥ ኢና ኔርና። ግና ናይ ክልቲኦም ምንኽኻእ፣ ምጭኽጫኽ፣ ካብዚ ሓሊፉ በትሪ እንትጅምሩ፣ ንሕና ብስቅቕታ ናብ ንኣትዎ ንስእን። ናይ ዕለት ዕለት ናይ ገዛና ጸገም ኣብ ናይ ቁልዕነት ኣእምሮና ሕማቕ ነገር ቀሪጹልና ሓለፈ። ጎረባብትና ንደቆም ዝህብዎም ፍቕሪ ከቕንኣና ይጅምር። እንታይ ነይርዎ ወለድና ከምቶም ጎረባብትና ንደቆም ክብሉ ሰላም እንተዝፈጥሩ? ክሳብ መዓዝ እዩኸ ሰላም ጠፊኡ ምጭኽጫኽ ኣብ ዝበዝሖ ገዛ ክንነብር ንኽእል? መጨረሻናኸ እንታይ ይኸውን እንዳበልና ብናይ ቁልዕነት ዕድመና ርእሲ ንሓስብ። ኣደይ ናይ ኣቦይ ጭኽጭኽን በትርን ምስ በርትዓ ነቲ ንእሽተን ቆልዓ ከይሓዘነት ከም ዝምለስ ኣምሲላ መጻኹ ኢላ ንኹላትና ስዒማ ካብ ገዛ ወጸት። ናይ ወላዲት ነገር ኮይኑዋ ዝወለደ ከርሳ ምጭካን ኣብይዋ ይመስለኒ። ናብቲ በሪ ገጽ ስድር ምስ ኣበለት ገጻ ዚራ ክትርእየና ትጅምር። ንብዓት ካብ ዓይና ማንታ ማንታ ኮይኖም ክወርዱ ርእየ። ብሰላም ገጽና ስዒማ ዝወጸት ኣዴና እንታይ ረኺብዋ ይኸውን እንዳበልኩ ናብኣ ገጽ እንትስድር፣ እታ ማንታ ሓፍተይን እቲ ንእሽተን ሓወይን ደድሕረይ ሰዓቡ። እቲ ንእሽተን ቆልዓ ናይ ኣደይ ንብዓትን ናትናን ምጉያይን ኣጨኒቕዎ ክበኪ ጀመረ። ምንም ቃል ከይተዛረበት ኣብ ገጻ ዝነበረ ንብዓት እናጸረገት ምልስ በለት እሞ ናብቲ ንእሽተን ቆልዓ ኸይዳ ኣቀባጠረትሉ። ኣቦኹም ሕዚ ክመጽእ እዩ እሺ፣ ገዛ ሓልዉ። እቲ ቆልዓ ኸይበኪ ሕቖፍኦ ኢላትና ነጸላ ጌራ መንገዳ ጀመረት። እንተ ሕዚ ግና ከምቲ ናይ መጀመርታ ገጻ መሊሳ ኣይረኣየትናን። ርእሳ ደፊኣ ቅልጥፍ ቅልጥፍ እናበለት ምስዳር ጀመረት። ኣነን ሓፍተይን ካብ ገዛ ወጺና ኣዴና ካብ ዓይንና ክሳብ እትስወር ጠጠው ኢልና ረኣናያ። እንተ ንሳ ግና ደጊማ ርእሳ ኣዚራ ኣይረኣየትናን። ካብ ዓይንና ርሒቓ ኸደት። ኣዴና ከይተመለሰት ብጣዕሚ ዘንግዐት። ሕዚ መጸት፣ ሕዚ መጸት እናበልና በሪ በሪ እናረኣና እንተተጸበናያ፣ እንተ ንሳ ግና ክትመጽእ ኣይከኣለትን። ብጣዕሚ ተጨነቕና። ኣብ ልዕሊኡ እቲ ንእሽተን ቆልዓ እናበኸየ ኣበየና። እንታይ ንግበሮ? ነቲ ቆልዓ ሓቒፍና በሪ በሪ እንተንርኢ ኣቦና ካብ ስርሑ ተመለሰ። እቲ ገዛ ከም ቀደሙ ምውቕውቕ ኣይበለን። ኣደይ ጸገሞም ከም ዘሎ ኮይኑ ኩሉ ግዘ ክመጽእ እንከሎ ቡና ኣፈላሊሓ ኣብ ምውቕውቕ ኣቢላ እያ እትጽበዮ ዝነበረት። ኣትዩ እውን ኣዴና ናበይ ከም ዝኸደት ሓተተና። ምንም መልሲ ኣይነበረናን። መጻኹ ኢላ ምውጻኣ እምበር ናበይ ከም ዝኸደት ኣይንፈልጦን ኔርና። እቲ መዓልቲ እናመሸየ እንትኸይድ ኣዴና ግና ከይመጸት ተረፈት። ሓደ መዓልቲ፣ ክልተ መዓልቲ፣ ሰለስተ መዓልቲ ሓለፈ። ግና ኸኣ ንዓኣ ዝበልዐ ዝብኢ ምንቋይ ኣበየ። ኣቦና እውን ኣብ ሕድሕድ ናይ ቤተሰብ ገዛ እንተደለያ ዋላ ክረኽባ ግን ኣይከኣለን። ንሳ ግና ናይ ኣቦና በትርን ጭቕጭቕን ኣምሪርዋ ከም ዝኸደት ምስ ወጸት ከይተመለሰት ጠፍአት። ኣቦና እውን ሽፈር ስለ ዝነበረ ናብ ርሑቕ ዓዲ ብስራሕ ንኽኸይድ ተኣዚዙ ገዲፉና ኸደ። ንሕና እውን ማንም ሰብ ኣይነበረናን፣ ናይ ቀረባ ዘመድ ኣይነበረናን እሞ ንጎረባብትና ብሓደራ መልክዕ ገዲፉ ዘድሊ ነገር ኩሉ ገዳዲፉ ኸይዱ ስለ ዝነበረ ክሳብ ዝተወሰነ ግዘ ተንከባኺቦም ሓዙና። ኣብ መወዳእታ ግና ከም ኣዴና ናቱ ምምላስ እውን ከም ሕልሚ ኾነ። ኣዋርሕ ሓሊፉ ግና ኸኣ ብዛዕባኡ ምንም ነገር ክንሰምዕ ኣይከኣልናን። ናይ መብራህቲ ክፍሊት ዝኸፍለና ብምስኣና ኤሌክትሪክ ተቋረጸና። ጸልማት እውን ከኣ ወሓጠና። ብኡ ልክዕ እውን ህይወት እናጸልመተና ኸደ። ጎረባብትና እውን ምንም ዋላ ናይ ኣቦና ሓደራ ሒዞም እንተጠየቑና ናብርኦም ካብ ኢድ ናብ ኣፍ ብምዃኑ ምንም ክገብሩልና ኣይከኣሉን ነይሮም። ጥሜትን ጻምእን ካብ ንኽእሎ ንላዕሊ ኸበደና። ናይ ኣቦና ድምፂ እውን ብኡ ገይሩ ጠፍአ። ኣብ መወዳእታ ድሕሪ ብዙሕ ግዘ እውን ኣቦና ኣብ ስራሕ እናሃለወ ብዘጋጠሞ ሓደጋ ህይወቱ ከም ዝሓለፈ ሰማዕና። ጎረባብትና እውን ወለዲ ኣልባ ምዃንና ኣመስኪሮም ንናይ ህፃናት መዕበዪ ትካል ሃቡና። እቲ ድርጅት እውን ሰለስተ ምዃንና ተረዲኡ መንበሪ ገዛ ዋላ ናይ ቀበሌ ይኹን ከም ዘለና ብምፍላጡ ኣብ ገዛና ኮይንና ክሕግዙና ኩሉ ነገር ክገብሩልና ቃል ኣተውልና እሞ ገዛ ክራይና ከፋፊሉ ናይ ኤሌክትሪክ መብራህቲ ንኽንረክብ ገይሩ ትምህርትና ከምህረና ጀመረ። ብመጠኑ ዋላ እንተኾነ ህይወትና ክልወጥ ጀሚሩ። ኣብ ከምዚ ዓይነት ኩነታት ኣዴና ካባና ብምፍላያ ኣቦና እውን ብሞት ምስ ሰኣናዮ ብዝገበረልና ናይቲ ድርጅት ሓገዝን ብናይ ጎረባብትና ኣይዞኽን በሃልነትን ንጽባሕ ተስፋ እንዳገበርና ሓዘንናን ጸገምናን ክኢልና ምንባር ጀመርና። ካብ ጎረባብትና ኸኣ ኣሮን ንዓና ፍሉይ ፍቕሪ ኣለዎ። ናይ ምዉት ቆልዑ ስለ ዝኾንና ሓደራ ኣለኒ ብምባል ጽቡቕ ናይ ሓው ፍቕሪ የርእየና። ኣብ ገዛና እናምሸየ እውን የርድአና ስለ ዝነበረ ንሕና እውን ልክዕ ከም ሓውና ብምቑጻር ከም ድላይና ምስኡ ንጻወት። ኣሮን ማለት ኣብ ዝኾነ ግዘ ሓዳርን ቆልዓን ዝነበሩ እንትኸውን ምስ በዓልቲ ገዝኡ ብዝተፈጠረ ዘይምርድዳእ ተፈላልዮም በይኑ ዝነብር ብምዃኑ ከምቲ ዝንከባኸበና ኣነ እውን ናብ ገዝኡ እናኸድኩ ገዝኡ የጽርየሉ፣ ቡና የፍልሐሉ። ሓደ መዓልቲ ግና ናብ ገዝኡ ጸውዐኒ እሞ እንትኸይድ ርእሱ ክሕጸብ ስለ ዝደለየ ማይ ንኸፍስሰሉ ይሓተኒ። ነቲ ማይ እናፍሰስኩ ምስ ተሓጸበ ክኸይድ እንትብል ሻሂ ከም ዘፍልሐን ብሓደ ንኽንሰትን ሓተተኒ። ኣነ እውን ከም ዓብዪ ሓወይ እየ ዝቖጽሮ ነይረ። ስለ ዝፈትዎ እውን እሺ ኢለ ኮፍ በልኩ። ነቲ ሻሂ ኣምጺኡ ባዕሉ ቀድሐለይ እሞ ነቲ ሻሂ ሰተኹ። ዘለናሉ ናይ ህይወት መነባብሮ ግዲ የግድደና ኮይኑስ ምስ ሰባት ብጣዕሚ ኢና ንቀራረብ። ንዝቐረበና ሰብ እውን ከኣ ካብ ልቢ ብምእማን በርና ከፊትና ኢና እነእትዎ። ደሓር ግና ኣሮን ብኣና እናተጠቐመ ዘይኮነ ነገር ከም ዝገብር ሰማዕና። ኣሮን ዝሕግዘና ኣካል እንተረኸብና እናበለ ናብ ብዙሓት ቦታታት እዩ ዝወስደና። ግና ኸኣ ዝሕግዝ ከም ዘይተረኸበ ይነግረና። ንሕና እውን ከኣ ንኣምኖ። ግና ንሱ ብስምና እናተጠቐመ ነቲ ሓገዝ ይቕበሎ እሞ ንባዕሉ እዩ ዝጥቀመሉ ነይሩ። ነዚ ነገር እንተፈለጥና ዋላ ምንም ክንገብር ግን ኣይከኣልናን ነይርና። ምኽንያቱ ኸኣ ኣብ ጎንና ኮይኑ ዝሕግዘና ሰብ ኣይነበረናን። ነቲ ዝሕግዘና ድርጅት ከይንነግሮ ኸኣ ካብ ናቱ ፍቓድ ወጻኢ ናብ ካሊእ ሓጋዚ ኣካል ምኻድና ኣሕፊሩና ስቕ ምባል መረጽና። እንተ ንኣሮን ግና ናባና ንኸይቀርብ ነገርናዮ። ህይወትና ብኸምዚ በቲ ናይ ድርጅት ሓገዝ እናገበርና እንትንጸንሕ ምስ ሓፍተይ ሓደ ነገር ተሰማማዕና። ንሱ እውን ከኣ ኣነ ስራሕ ንኽሰርሕ እሞ በቲ ናይ ድርጅት እናነበርና ዝሰርሖ ኸኣ ንኽንዓቁር ተሰማሚዕና። ስራሕ ምድላይ ጀመርኩ። ስራሕ ምድላይ ግና ካሊእ ስቓይ ኮይኑ ጸንሐኒ። ስራሕ ዝበሃል ነገር ቀልጢፈ ክረክብ ኣይከኣልኩን። ሙሉእ መዓልቲ ናብ ዝተፈላለዩ ቦታታት እናኸድኩ ዝወር ይውዕል፣ ግና ኸኣ ስራሕ ከምዛ ጭሕሚ ሰበይቲ ኮይኑኒ ክረክብ ኣይከኣልኩን። ድሕሪ ብዙሕ ጻዕሪ ግና ብደላሊ ገይረ ኣብ ሓደ ሆቴል ከም መሳሳይት ኮይነ ስራሕ ጀመርኩ። ስራሕ ምስ ጀመርኩ ዝተሰምዐኒ ስምዒት ክገልጾ ካብ ዝኽእል ንላዕሊ እዩ። ለካ ሰሪሕኻ ብሰላም ናብ ገዛኻ ምእታው ዓብዪ ቅሳነት እዩ ዘለዎ። ስርሐይ ጽቡቕ እናሰራሕኩ ዝኽፈሎ ኸኣ ብኣግባቡ እናቖጠብኩ እንትጸንሕ፣ ኣብዚ መንጎ ሓደ ሃፍታም ወዲ ኣፍቀርኩኺ ምባል ጀመረ። ኣነ ኣብ ወለደይ ዋላ ብዙሕ ፍቕሪ ስለ ዘይረኣኹ ናይ ፍቕሪ ትርጉም ብኣግባቡ ኣይርድኣንን ነይሩ። ብዙሕ እውን ከኣ ኣንገላቲዐዮ። ድሕሪ ግዘ ግና ዘለዎ ናይ ሃፍቲ መጠን ምስ ፈለጥኩ ንፍቕሩ ኢለ ዘይኮንኩስ ንገንዘቡ ኢለ ንኽቐርቦ ወሰንኩ እሞ ንፍቕራዊ ሕቶኡ ተቐቢለ ፍቕሪ ጀመርና። እቲ ወዲ ከምቲ ዝበሎ ብጣዕሚ እዩ ዘፍቅረኒ ነይሩ። ንዓይ ዘለዎ ካብ መጠን ንላዕሊ ሓልዮትን ፍቕርን ብጣዕሚ እዩ ዝገርመኒ። ከይፈተኹ እውን ከኣ ቀስ ብቐስ ንገንዘብ ኢለ ዝቐረብክዎ ኣነ እውን እናፈተኽዎ መጻኹ። ንእኡ ፍቕሪ እናሓደረኒ እንትኸይድ ንውሽጠይ ለካ ፍቕሪ ማለትስ ምልማድ እዩ እንዳበልኩ ይዛረብ። ከይተሓሰበ ዝጀመርክዎ ፍቕሪ እውን ከኣ ንባዕለይ ናብኡ ኣእትዩኒ። ጽቡቓት ፍቑራት ኮይንና። ምስ ክልቲኦም ኣሕዋተይ ኣፋሊጠዮ እውን ብጣዕሚ ፈተውዎ። ምስዚ ወዲ ፍቕሪ ምስ ጀመርኩ እቲ ደብዚዙ ዝነበረ ተስፋይ ናይ ብርሃን ጭላንጭል ከርኢ ጀመረ። ንኽነብር ሓደ ተስፋ ዝኾነኒ ነገር ረኸብኩ። እቲ ኣፍቃሪየይ እውን ኩሉ ነገርና ምስ ፈለጠ ካብቲ ድርጅት ኣላቐቐና እሞ ባዕሉ እናሓገዘ ሰሪሐ ብዝረኽቦ ገንዘብን እንዳገበርና ህይወትና ምምራሕ ጀመርና። ለካ ፈጣሪ መጀመርታ ዝፍትነካስ ደሓር ጽቡቕን ዝሓሸ ህይወትን ንኽህበካ እዩ። ስለዚ ኣሕዋተይ፣ ሕዚ 1000 ግዘ እንተጸልመተ ንጽባሕ ተስፋ ጌርኩም ብትዕግስቲ ተጸበዩ እሞ ፍረኹም ክትረኽቡ ኢኹም። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ ከም ዝፈተኹሞ ኣይጠራጠርን። እሞ ናይ ማኪ ሚድያ ተኸታተልቲ፣ ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።